ኣብዚ ሕጂ ግዜ እዚ ብሽክለታ ሃገርና በፂሖ ዘሎ ናለ ሕጂ ቢንያም ዋላ እዚ ኣትዩ ንሪኦም ዘለና ፍረ ብሓፂ እዮም እዚኦም። ካብ 2016 ዝተበገሱ እዮም። ኣብ ኣስቤኮ ኣትዮም፣ ኣብ ሰምበል ኣትዮም፣ ኣብ ኤርቴል ኣትዮም ዘለዉ ኩሎም ዘለዉ ኩሎም በዓል ሲምባ ዝበሃሉ ቆልዑት ኣለዉ። ሕጂ ሓይላት እዚ ወዲ ማእኸል መፅኦም ዘለዉ ብማውንቴን ባይክ ዓብዮም ኣብ ናይ ኮርሶ ክኣትዉ ገለ ፀገም ኣይምፅኦም። ቀልጢፎም እቲ ቴክኒክ ተማሂሮም እዮም። እቲ ትሬኒንግ ቀሊል ካብ ኦርቶዶክስ ኣይኮኑ። እዞም ኣሰልጠንቲ ዘለዉ ናትና ከዓ ቀለልቲ ይኮኑ። እቲ ሳምሶን ሰሎሞን፣ ዮናስ ዘካርያስ፣ ወዲ ሴም፣ ሙሉጌታ ሰመረ ዝነበሩ እቶም ኣሰልጠንቲ ዝበሃሉ ነበሩ። ኣብ ምእላይ ተፃወቲ ዓብዪ ግደ ገይሮም እዮም። ንባዕሉ ዞባ ማእከል ዝገብሮ ውድድር ነበረ። እቲ እኳ ዋሕዲ ኣሎ። ሎሚ እኳ ጠፊእና ኢና ዘለና። 6 ወርሒ፣ 7 ወርሒ ጠጠው ኢልካ ማውንቴን ባይክ ብሽክለታ ጠፊእና ዘለና። እዞም ፈርዮም ዘለዉ እዮም ሕጂ ዝመፁና ዘለዉ። በል ሕጂ ጠፊእና ኢና ዘለና። ምክንያቱ ሻምፒዮን ኤርትራ ካብ ዝግበር ክንደይ ገይሩ ኣሎ? ዞራ ዶ ሕጂ እንታይ ሽሙ? ሕጂ ንጥቀመሉ ግዜ እዩ ነይርና። ሕጂ ዕረፍቶም እዩ ማለት እዩ። ሕጂ እዚ ዝረኽቦ ዘለዉ ቀሊል ዓወት ኣይኮነን።